ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብልቅፅል ስድራ ፊልሞን እውን መልሲ ሂቦም ኣለዉ። እንታይ እዩ ልብል ብፌስቡክ ገፅ ዝረኸብክዎ እዩ። መኪና ድዩ ካልእ ድዩ ብህይወት እንዳሃለዉ ማስታወሻ ንምንታይ ኢና ዘይንገብረሎም? ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን ተመስገን። ሶ ይሰኣን። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ኣቱም ኔጌቲቭ ዝኾንኩም ሰባት፣ ኔጌቲቭ ኤነርጂ ገለመለ ዘለኩም ሰባት ሰተት ኢልኩም ውፁ። ብምቕፃል ሕዚ ናብ ቪድዮና ክንኣቱ ኢና። ቅድሚ ቪድዮና ምጅማርና ግን ነዚ ቻነል እዚ ሓድሽ ሪኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል እዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና፣ እዚ ወርሒ እዚ እንታይ እዩ? ወርሒ ጥሪ። ወርሒ ጥሪ እንታይ እዩ ዝግበር? ወርሒ ጥሪ ሸላሙለይ ክኣሪ ገለመለ እንዲ ተደሪፉ። ስለዚ ወርሒ ጥሪ ከም ንፈልጦ ኩላትና መርዓ፣ መርዓ ብጣዕሚ እዩ ሰብ ዝምርዓው ወርሒ ጥሪ። እንታይ ደይ ክብለኩም ደልየ መሲልኩም ኣሕዋት፣ ገና ጥሪ ገና ኢና ንጅምሮ ኣለና ኢና ወዶ። ስለዚ ገና ካብ ምጅማሩ እንታይ ዓይነት መርዓ ንርኢ ኣለና ኣብዚ ከርእየኩም። ዝዓበየ መርዓ ማለት እዩ። ስእልኩም ረኣዩ። ናይ ጥሪ ዓብዪ መርዓ ይብለና ኣሎ። እሺ። ኣሕዋት ረእዮ፣ ሰብ ብዚ ኮፍ ክብል ካብኡ እቶም መርዑ። በስመ ኣብ። ዋ ኣሕዋት ገና። ኣሕዋት ቪድዮ ከም ዝረኣናዮ እዩ፣ ብጣዕሚ ዝገርም። ማለት ካበይ ናበይ ዝመርዓ። ሓደ ሓውና ኣጋጣሚ ኣብ ኮመንት እንታይ ኢሉ ጽሒፉ፣ ጽግዕ ኢለ ዶ ክምርዖ ኢሉ። ኣብታ መርዓስ ጽግዕ ኢለ ዶ ክምርዖ። ተመርዖ ማለት ኖርማል እዩ ነይሩ። ኣብዚ መርዓ እዚ ብጎኒ መርዓ ብጎኒ መርዓ ኣርባዕተ መርዓ ጌርካስ ብደንቢ እዩ ዝሓልፍ። ግን ኣነ እንታይ ኢለ ተሓሳሲኑ መሲልኩም ኣሕዋት፣ ኣብ ውሽጢ ሲ ብምንታይ ኢና ተንቀሳቐሱ ነይሮም? ካብቲ ጫፍ ናብቲ ጫፍ ብምንታይ? ብሞተር፣ ባጃጅ፣ ፈረስ ገለ መለ። ኣሕዋት ካብዚ ናይ መርዓ ጉዳይ ገለ ከይወፃና ኣብዚ ማታ ይብለና ኣሎ። ወይ ጉድ። እሺ ንስማዕ። እዛ ትሪእዋ ዘለኹም ብብዝሒ ሸር ትበሃል ዘላ መኪና የጋብቻ ሽምግልና ብምባል፣ ደሓን ብትግርኛ ቸላ፣ ብኣምሓርኛ እንተ እዮም ጽሒፎም ኣጽንሕሞ እሞ የጋብቻ ሽምግልና ስጦታ ናብታ ትግርኛ ክምለስ። እወ፣ እቲ ዜናስ ብትግርኛ ክነጠዓዕሞ። እወ፣ ኣነ ከዓ ብትግርኛ ጌርካ ይህን ምሂን ምባል እየ ዝፈቱ። እወ፣ ክነጠዓዕሞ ኢለ እዮም። እንታይ ክብሉ እዮም ሸር ክብላ ውዒሎም? ናይ ሽምግልና ብኸመይ እሞ ክርዳእኩም እየ? ቀደምሲ ጓልኩም ሃቡና ክትብል እንከለኻ ቡን ሒዝካ ይኸይድ ነይሩ። ኣለና ሃብታማት ኢና፣ ደቅና እስራኤል፣ ኣሜሪካ፣ ጀርመን ኣቐሚጥና ዝበሉ ከዓ በጊዕ ሒዞም ይኸዱ ነይሮም፣ ጓልኩም ሃቡና ክብሉ። መኣሲ ኣብ መኪና በፂሕና ኣይፈልጥን። እዚ ኣብ ኣዲስ ኣበባ ትሪኡ ዘለኹም ጓልኩም ሃቡና፣ ጓልኩም ሃቡና ኢሎም ዝኸዱስ እዛ መኪና እዚኣ ሒዞማ ከይዶም። ጓልኩም ሃቡና ክብሉስ እዛ መኪና ሒዞማ ከይዶም። ኣብቲ ካንሸሎ ኣብኡ ጠጠው ኣቢሎማ። ዋ፣ መኣሲ ኣብ መኪና በፂሑ እቶም ሰባት፣ እቶም ሰባት ግደፉ፣ እቲ ዘይተመርዓወ ሰብ ቀልጢፉ ይመርዖ ንብል ንሕና በዓል ኣነ ወረ ኣይኮነን። ሰብ ሕጂ ኣንታ ነሽነሽ ወረ፣ ወረ ኣይኮነን። ብታሕቲ ታሕቲ ቁም ነገር ኢና፣ ዘይተፈልጠ ቁም ነገር ንሕልፍ ዘለና። ናብራ ከብር ኣሎ፣ ወፃኢታት ናይ መርዓ ከብድ ኣሎ። ቀልጢፍኩም ተመርዓዉ፣ ሓዳር ግበሩ ምስዘን ደቂ ኣንስትዮ ንብለኩም ዘለና እዚ እዩ። ብዝኾነ እተን ደቂ ኣንስትዮ ከምዚ መኪና ዝህብ ሰብኣይ ይፍጠረልክን፣ ንዓኹም ከዓ ዘይተሓሰበ ሃፍቲ ይፍጠረልኩም። ኣሜን። እዞም ብሕጂ ትምርዓዉ ኣሜን። ዘይተሓሰበ ሃፍቲ እግዚኣብሔር ደኣ ፍጠረልኩም እምበር ኣሜን። መርዓ ለዘበን ትኽእልዎ ኣይመስለንን እዩ። በቃ ላይክ ኣይትረስዑ። ኣሜን ኣሜን። ነሽነሽ ሓውና፣ ኣሕዋት ትሪኡ ኣለኹም ሽምግልና ተባሂሉ ብV8 መኪና ገለመለ ገለመለ እዩ እዚ ጉዳይ። ብምቕፃል እዛ ቪድዮ እዚኣ ሼር ከይትብልዎ ናብ ማንም፣ ብፍላይ ናብ ኣዋልድ ሼር ከይትብሉና እዚ ቪድዮ እዚ። ከይሪኦ እሞ ሕማቕ ከይለምዳ ኣሕዋትና። ኣነ ንጉሴ፣ በቃ ኣነስ እንታይ እየ፣ በቃ ስልችው ኢለኒ ኣለዉ። እንታይ ኾንኪ? እምበይ ክሞት ኢለ ግዲ ኣነ። እ? ዋ፣ እስኺ ተሞይትኪ መን ንፀሓይ እንታይ ይመውት ኣነ እውን። ኣሻዕቲ መዓልቲ ኸታይ ነይካ? ዋይ፣ እታ እዚኣ? ማለት? እታ እዚኣ ዘና ሓደ ኣነ ሰብ እያ። ካልኣይ ደለስ ኣሻዕቲ መዓልቲ እንታይ ክትገብር ኢና ግእቱ ትሞት። ወይ ኣረ እዛ ክስኺ ትፍለ ኢኺ? ወይ ትፍለ፣ ወይ ትፍለ፣ ወይ ትፍለ፣ ፍልይቲ ኮይነ እንዲኻ መሪፅካ እንዲኻ ግንስ። ዋይ፣ ኣረ። እንታይ ነይካ ኣረ፣ እንታይ ነይካ ኣሻዕቲ መዓልቲ? ኣታ ሃመይ ዲኺ ትሓስቢ? እንታይ ሃመይ ዲኺ ትሓስቢ? ባዕልኻ እንዲኻ ብናጊት ኢኹም ትብለኻ ሻዒቱ መዓልቲ እንታይ ትገብር ኢኻ? ዋይ፣ ኣረ ግደፍነካ፣ ዋይ፣ የነረኒ፣ ዋይ። ናጊት ኢኹም። ዋይ። ኣሕዋት ሰሚዕኹም ኢኹም ዝሓፍትና። ሎማዓንቲ ደቢርኒ ክሞት ግዲ እየ ኢላቶስ፣ ዋይ፣ ኖ፣ ኖ፣ እስኺ ተሞይትኹም፣ ኣነ እውን ጽባሕ ኣይተ ኣይ ክሞት ኢልዋ። እዚ ማለት ብዘይ ብኣኻ ኣይነብርን ኢሉ ኣሎ። ሎማዓንቲ ኸ እንታይ ትገብር? ጽባሕ ትብለኻ እዚ ሎማዓንቲ እንታይ ትገብር ደሊኻ እዩ? ዝሓፍተይ ቀብሪ ስነ ስርዓት ንዓኸ ካይዱ ገለ። Hi guys. So ቲክቶክ ስክሮል ላገበርኩ ሓንቲ ኣደ ኤክስፒሪየንሳ ታሪክ ክነግረኩም ዝኾነ ነገር ማለት እዩ። ጓል 3 ዓመት ነይራታሲ ዘን ባትሪ ክቢ ባትሪ ደ እኒአዋ ህንዲ 25 ሳንቲም ወይ ህንዲ ሜዞ ዝኾና ባትሪ ወዶ እኒአዋ ወይ ለለ ዘን ናብ ሰዓት ለኣትያ ባትሪ ዘን ሻይኒ ዝኾና ማለት እዩ። ዘን ባትሪ ሰንሲ ከምዚ ቀላ ተጫወተት ኣብ መጫወቲ ኣብ ዝኾነ ግንያታስ ውሒጣ ትውሕጦ ምሰለት ላለት ምግቢ መሲልዋ ኣደኣ ከምዚ ገይራ ብደንብ እንትን ትብላ እሞ ይኣቲ ኢላ። ካብኡ ድሕና እየ ማሚ ገለ ትብላ ማለት እዩ። ካብኡ ድሕሪኡ ተረእየታ ግን ትብላ፣ ቅይሕ ትብላ፣ ዝርባብ ተውፅላ ገለ ማለት እዩ። ካብኡ ድሕሪኡ ብ15 ደቂቃ ቀጥታ ናብ ሆስፒታል ተወስዳ እሞ ካብኡ ታደ እታ እዩ ትብላ ተላ ነጊራታ እያ ባትሪ ምሰለታ። በቃ እንኳዕ ኣተየ፣ እንኳዕ እዚኣታ ትንፋሽ ላይ ዓፀያ ደኣ ብካካ ክወፅእ እዩ ኢላ ኸይዳ። ኣብኡ ግን ኢመርጀንሲ ኣጋጣሚ ምስ ኸደት እዞም ኩሎም ተረባሪቦም እዞም ዶካተር ማለት እዩ። ምግቢ ወይ ማይ ሂብክያ ዲኺ ኢሎማ፣ ኣይሃብክዋ ኢላቶ። ፅቡቕ ምግቢ ወይ ማይ ኣይበሃው እዩ፣ ከምዚ ክወሓጥ እንተሎ፣ መዓር እዩ ልበሃው ኢሎም ሓደ ክልተ ሰለስተ ማንካ መዓር ሂቦማ። ለካ እታ እዩ እዚ ባትሪ ኣትዩ ሲ ከይዓፅዮም ወይ ከይሓንቆም ገለ ተይኮነ ጭንቅኻ ልገደደ ካብኡ ለለ ምስ ኣተየ ኬሚካል ሪኣክሽን ይፈጥር እሞ ምስ ሰውነትካ ካብኡ ምቅፃል ይጅምር። ላብ ለጉነዮ ስጋ ላቃፀለ በርን ላገበረ እዩ ልኸድ ማለት እዩ። ናብ ብልኸዶ እንትን በቃ ካብ ጎረራ ሓራጅኻ ጀሚሩ እና መዓር ልገብርዎ ኣለዉ ክሽፍኖና እዚ ኬሚካል ሪኣክሽን ንኸቋርፅ ማለት እዩ። ማይ ወይ እንትን ኣይኮነ ይልብሃው፣ መዓር ይልብሃው ኢሎማ። ካብኡ ድሕሪኡ ከምኡ ላይ ከኣሉ ሪፈር ተገይራ፣ ድሕሪኡ ላብ ሪፈር ምስ ኸደት 15 ዝኾኑ ዶክተራት ኸቢቦማ ገለ ኢላ ኢመርጀንሲ ብታ ውሳነ ንሳ ብ30 ደቂቃ ሰርጀሪ ኣትያ ማለት እዩ። እዛ ቆልዓ እዚኣ እዚ ኩሉ ኣብ 2 ሰዓት ኣወር እዩ ዝግበር ኣሎ። ሳላ እዛ ሰበይቲ ቶሎ ዝኸደት ሰርጀሪ ገይሮም ዕድለኛ ኮይና እዛ ቆልዓ ኣውፅኦምላ ማለት እዩ። እና ህንዲ ምንታይ ህንዲ ምንታይ ሓደገኛ ምዃኑ ና ባትሪ ነገር ኣቕሊልና ንሪኦ። ኣብ ብዙሕ እያ ባትሪ ልግነ ኣብ ብዙሕ ነገር ኢና ዶ ንሓድግ ኣብ ገዛና። We should really, really, really be careful። በቃ ለይንምልሶ እንትን ከይፍጠር ማለት እዩ። ኣጋጣሚ ቆልዑ ጌዝሄር ለይወሎ ተውሒጦም ለለ እስካዕ ኢሚዲየትሊ ኢና ሆስፒታል ንኸድ፣ እስካዕ ንኸድ the only thing ክንህቦም ለለና መዓር እዩ እምበይ ምግቢ ወይ ማይ ኣይንሃቦም ኢና። ግን ፕሊስ እዚኣን ክንጥንቀቕ ምእንቲ እዩ። Have a good day everyone. ሸውዓት ቪድዮ ከም ዝረኣናዮ እዩ። ንዝሓፍትና ይቐኒልና ክብል ኣይደሊ ነዚ ሓበሬታ እዚ፣ ምክንያቱ ንብዙሓት ኣዴታት ንወለዲ ክጠቕሞም ዝኽእል ሓበሬታ እዩ። ብዙሓት ቆልዑ ዘዕብዩ ኣለኹም ብፍላይ ከምኡ ውሒጦም ሲ ኣነ ዋላ እዛ ቪድዮ እዚኣ ቅድሚ ምርኣየይ ዝሓስቦ ነበርኩስ ማይ ምስታይ ወይ ገለ ወይ ገለ ወይ ምውቃዕ እዩ ከም ዝበለቶ እምበርስ መዓር ኣይፈልጥን ነይረ። ስለዚ ጽቡቕ ምኽሪ እዩ፣ ተጠቐሙሉ ኢኹም። ከምዛ ጀበና እዚኣ ፈደሽ ተብለኒ ማለት እዩ። ከምዛ ጀበና እዚኣ ወላዲተይ ተሓጒሰ፣ ተሓጒሰ፣ ማራ ተሓጒሰ፣ ወደደይ መዓረይ ተሓጒሰ። እዛ ናይ ዲኑን ናይ ሚክን ተሓጒሰ ክሞት ተሓጒሰ። ርኢኹማ ኢኹም ሓቂ ርኢኹ እንዲ ወዲ ርእዩ ተሓጒስና። ተሓጒሰ። ከምዛ ጀበና እዚኣ ፈደሽ ተብለኒ እብለኩም ኣለኹ። ተሓጒስና። ተሓጒስኩም ዶ? መቸም ኣነ ከም ዝርእየኩም ዘለኹ ማለት ዋላ ዓረ እንዳጠዓመኩም ወሓጥዋ። ወሓጥዋ። ተሓጒስና፣ ማራ ተሓጒስና። ከምዚ ትርእይዎ ዘለኹም ኣውደ ኣመት ብሓደ እዮም ኣብ ሓደ ገዛ ተዓፅዮም ኣሕሊፎሞ። ደስ ኢልና ንሕና። ሓጎስ፣ ሰላም፣ ፍቕሪ ትፈትዉ ሰባት ጥራሕ ላይክ ጌርኩም ሕለፉ። እምበር ናይ ዲኑን ናይ ሚክንስ ተወዲኣ እያ ነገራ፣ ተወዲኣ፣ ተወዲኣ። ናይ መችኻትኩም ተሓጒስኪ ዶ ወዲ ማዕረይ? ተሓጒሰ፣ ተሓጒስኪ እንዲኺ? ተሓጒሰ። ዕረ እናጠዓመኩም ወሓጥዋ። ወሓጥዋ እያ ትበሃል እዚኣ። ሰላም እትፈትዉ ጥራሕ ወደደይ ማዕረይ ላይክ ጌርኩም ሕለፉ። እምበር ዲኑን ሚክን ከም ዝርእዮም ዘለኺ ብሓደ ተወዲኣ እያ፣ ተወዲኣ ነገራት። ነገራት ተወዲኣ። ይመችኹም ዘም ኣሕዋተይ፣ ችግር የብሉን። ክንውሕጣ ኮይና ካብኡ ግን እቲ ጀበና እንታይ ገይሩ? ኣዴታትና ከይሪኣኹም ዘም ኣሕዋተይ፣ ብጀበና ጌርካ ትቕልድ ትሰብር ንምንታይ? እቲ ጀበና ኮፍ ኣቢልካ እኮ ተሓጒሰ ክትብል ነርካ እኮ። ሚኪ ሚኪ ምስ ኩሉ ማሺ ሰላሕ እንዳበልካስ መድረኽ ተበላሺ። ወየ ንሕና መሲልና ምሉቕ ኢልካ ዝጠፋኻ ቅኒ ተበልናስ ሓኒቕካያ መጺኻ። ወዲ ሃይለ ኸሪእዋ ዶ እዛ ልቡ ትፍልጥ ምዃንኳ እንታይ ከይገብር ኣብ ኮቦርቱ እተዓምጸጽ። ሚኪ ኸኣ ብዙሕ ኣይትጨክነሉ፣ ከምቲ እስኻ ሰላሕ እንዳበልካ ሰበይቱ ዝወሰድካሉ ከምኡ ሽማ ኮይኑ ክኣቱ ፍቐደሉ። ሓንቲ ኣማራጺ ስኣ ዘለካ ወዲ ሃይለ። ይፈቐደሉ፣ ኣብዚኣ ይፈቐደሉ ክብል እየ ኣነ ማለት፣ ይፈቐደሉ። ዴቭ ሓውና እንታይ ገይሩ? ኣብዚኣ እስቲ እዛ ቪድዮ ከርእየኩም። መን ኢኻ ኢልካ እዚ ሚኪ፣ እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ደኣ እቲ ሰበይቲ ዝመንጠለኒ እንዲ። ወሪድኒ፣ ኣነ ሰበይቲ ከይመንጠልኩ ከይብሉ። እዚ እንዲኻ ጉድ ጌርካ ንዳ፣ ነዛ ዓለም፣ ንዓለም ዘቃልዓኻ እንዳ እስኻ እንዲኻ። ኣነ ይኸውን ከይወድነይ። ወሪድኒ። ካባይ ትሓይሽ ከማን ከይትኸውንስ ካባይ ትገድድ። ሬዲ፣ ሬዲ፣ ወድነይ። ካብ ምንታይ፣ ብምንታይ እየ እሞ ካባኻ ክንእስ? ያ፣ ናይ ብሓቂ ረቂቕ ኢኻ፣ ሚኪ። ወረቂቕ፣ ክልቴናማ ረቂቕቲ ኢና። ብሓቂ ንዛረብ ሓደ ሓደ ግዜ። እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ዝግበር ነገር የለን። ኣለኹ ቁጭ ይብል ውዕል ከምዚ ኣዲኡ ዝጠፍአቶ ትኹርኩር። ያ፣ ዓለም ጨምላቕ፣ ዘይፍትሓዊ። ዴወ ያ፣ ዴወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለሲ ይብርትዓኒ ነይሩ፣ ተረዲእኻኒ? ክኢልካዮ ዶስ ዋላ፣ ኣይ ቲንክ፣ ጽቡቕ የለኹምን መስለኒ። ከምኡ ጽንጽን እንታይ መጽያትኒ? ኣታ ዴቭ ሓወይ። ዴቭ፣ ዴቭ። ኣታ ንህረማ፣ ሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰንስ፣ ሚኪ ምምጽኡኻ የሕዚንኒ። ኣነ ድየ ጸላኢኻ? ኖርማል። ኣነ ድየ ጸላኢኻ? ያ? ኣነ ድየ ጸላኢኻ? ኣነ ማ ፈታዊኻ ባታ ገይረ። ኣታ ሚኪ ሓወይ ምስኪን ኢኻ እኮ። ባይ፣ ዋላ ንስኻ ምስኪን ኢኻ። ጨኪንካ፣ ውሽጥኻ እግዚኣብሔር ምን የጨኩንካ ኣነ መን? እምበር ምስኪን ኢኻ፣ ምስኪን። ውሽጥኻ ደኣ ምስኪን። ግን ኣበይ በጺሕካ ተሪርካ? ኣይተጸብአ። እሺ፣ ቻው ቢኒ። መበል ታሽዓይ። መን፣ መን፣ መን? መን ኢልክኒ? ቢኒ። መበል 10ይ። መን ድየ ኣነ? ሃፍቲኖ። ዋ፣ በዚ ሽም እዚ እኮ ንመበል 10ይ ግዜ እኮ እየ ክጸውዕኽኒ፣ ይርደክለ ድዩ? እንታይ ከ እየ ኮይነ? ዋ፣ ትመልሲ መን ዓኺ ዝቐለ ክታእ ኮንኪ? ይቕሬታ። 11። ኪድ ናብ ስራሕኻ። ኪድ ናብ ስራሕኻ። ዝኣኽለንያ ጥሒነንስ በዓለ ማርያም ይብላ ዝተባሃለ እኮ ከምዚ እንትገጥሞም እኮ እዩ። ኣይከድን። እሺ ኣሕዋት፣ እስካብ ዝመቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝብል ንጀምር። ፊላሪ ሓውና ተጨውዩ ናብ ኤርትራ እዩ ኸይዱ ዝብል ሓበሬታ ክውዛዕ ሰሚዕና። ኣነ እውን ብግለይ ዓገብ ኢለኩም ነይረ። ብልቕጽል ስድራ ፊልሞን እውን መልሲ ሂቦም ኣለዉ። እንታይ ይብል ብፌስቡክ ገጽ ዝረኸብክዎ እዩ። እንታይ ይብል? መተሓሳሰቢ፣ በጃኹም ንፊላሪ ኣብ ዘይምልከቶ ፖለቲካ ኣይተእተውዎ። በዓልቲ ቤት ፊላሪ። ሰላማት ኣሕዋት፣ እንኳዕ ኣብጽሐኩም። ሎማዓንቲ ምስ ስድራ ፊላሪ ምስ በዓልቲ ቤቱ ወይዘሮ ገነት ተራኺበ ነይረ። ብዛዕባ ህልው ኩነታት ሓውና ፊላሪ ብዙሕ ኣዋጊዕና፣ ነገር ግን ኣሕዋትና ክትርድእዎ ዘለኩም ሓደ ነገር ኣሎ። ጉዳይ ሓውና ፊላሪ ንፖለቲካ ጥቕሚ ዘውዕልዎ ሓደ ሓደ ኣክቲቪስታት ብስንኪ ፖለቲካ ምልክትኡ እዩ ተኣሲሩ ይብሉ ኣለዉ። ሳብስክራይብ መእከቢ ዝገብርዎ ዩቱበራት ነጠፍቲ ማሕበራዊ ሚድያ ካብ ዕለት ናብ ዕለት እናተበርከቱ ይርከቡ። ፊላሪ ልዕሊ ቤተሰቡን ደቁን ኣዕሩኽቱን ዝፈልጦ የለን። ሓውና ፊላሪ ከም ማንም ትግራዋይ ካብቲ ዝነበረ ኲናት እጃሙ ኣበርኪቱ እዩ። ካብዚ ወጻኢ ምስ ዝኾነ ይኹን ፖለቲካዊ ውድብ ንክክእ የብሉን። እዚ እናፈለጡ ግን ሓደ ሓደ ክንዲ ንክርከብ ዝሕግዙና ሓደ ሓደ ውልቀ ሰባት ብናይ ግሎም ረብሓ ክውዕሉ ምስ ፖለቲካ የነኻኽእዎ ኣለዉ። እዚ ካብ ሓቂ ዝረሓቐ እዩ። ነዚ ወረ ገዲፍኩም በጃኹም ምእንተ እቶም ዕሸላት ደቂ ሓውና ንክርከብ ሼር ንተሓባበር። እሺ ብትኽልቲ ከም ትሰምዕዎ ዘለኹም እዩ። ኣብዚ ማሕበራዊ ሚድያ ባይዘወይ ብዙሕ ነገር ይበሃል እዩ። ከምዚ ዓይነት መልሲ ምሃብ እውን ጽቡቕ ኮይኑ ይስምዐኒ። ምኽንያቱ ፊላሪ ሓውና ኣብ ማንም ናይ ፖለቲካ ውድብ ይኹን ተዛሪቡ እውን ኣይፈልጥን። ብልቕጽል ግን ብዙሓት ሰባት ፊላሪ ተጨውዩ ናብ ኤርትራ እዩ ተሰዲዱ ዝብሉ ኣሕዋትና ነይሮም እዮም። ስለዚ እዚ እውን ስድራ ፊላሪ ከም ዝሰማዕኹምዎ ዓገብ እናበሉ እዮም። ተኽኢልና ንፊላሪ ሓውና ንክርከብ ኩላትና ኢደ ኢድኻ ንበል። ሰላም ሰላም ደቂ ዓበይቲ፣ ከመይ እኒኹም? ሎማዓንቲ ዝመጻኹሉ ጉዳይ ብዛዕባ ኣገዳሲ ጉዳይ እዩ። ያው ከም ትፈልጥዎ ኣዶናይ ሓውና ናይ ኣርቲስት፣ ናይ ኢትዮጵያ ኣርቲስታት መኪና እንዳሸለመ እንዳረኣና ኢና። ኦፍ ኮርስ ብጣዕሚ ደስ ዝብል ነገር እዩ። ንሕና ድማ ዋይ ናት፣ ንምንታይ ዓበይቲ ስነ ጥበባውያን ንትግራይ ሙዚቃ ዓብዪ ዋጋ ዝኸፈሉ ኣለዉ። ንኣታቶምስ ንምንታይ እዚ ነገር ብቻሌንጅ መልክዕ ዘይቀርብ ዝብል ሕቶ ተላዒሉ ኣሎ እሞ ኩሉ ሰብ እርግፀኛ እየ 100 ብ100 ይስማመዐሉ ኢለ ተስፋ ይገብር። ኣያና ከያኒ ናይ ሙዚቃ ንጉስ ተሻለ ጽጋቡ ንኦም ንምንታይ ዝኾነ ጊፍት ኣይንህቦምን? መኪና ድዩ ካልእ ድዩ ብህይወት እንዳሃለዉ ማስታወሻ ንምንታይ ኢና ዘይንገብረሎም? ብዙሕ ነገር እዮም ንትግርኛ ሙዚቃ ብዙሕ ኣስተዋፅኦ ዝገበሩ፣ ክንደይ ዓመት ዝደረፉ፣ ብኣቶም ሙዚቃ ዘይተመርዐወ ዘይተሓጎሰ የለን። ስለዚ ብህይወት እንዳሃለዉ ዝኾነ ነገር ንግበረሎም ብዝብል ቻሌንጅ ክጅመር እዩ። ስለዚ ኩላትኩም ተቐላቐሉ እዚ ቻሌንጅ። ኣብ ትግራይ ዘለኹም ዓብዪ ድርጅታት ዘለውኩም፣ ዋላ ናይ ቲክታክ ፔጅ እንድሕር ኣልዩኩም፣ ናይ ዩቱብ ፔጅ እንድሕር ኣልዩኩም፣ ብቻሌንጅ መልክዕ ፎሎወርስ ከምዚ ዝኣክል ፎሎወርስ እንድሕር በፂኡ ከምዚ ክገብር እየ ኢልኩም ቃል ትኣትዉ ድርጅታት እንድሕር ኣልዩኩም ንገሩና። ንሕና ብተካኣለና መጠን እዛ ቻሌንጅ ተቀላቂልና ኩሉ ሰብ ብፎሎወርስ ድዩ ብዩቱብ ደሞ ሰብስክራይብ ድዩ ገይሩ ንኣያና ዝኾነ ጊፍቲ ክንህቦም ማለት እዩ። ብዙሕ ግዜ ሰብ ብሂወት እንዳሃሎ እዩ ክስታወስ ዘለዎ፣ ክምስገን ዘለዎ። ምስ ሞተ ንሱ እኮ ከምዚ ገይሩ ነይሩ፣ ንሳ እኮ ከምዚ ገይራ ነይራ፣ ወላ ሓንቲ ኣይጠቅምን። ሰብ እንድሕር ሞይቱ ኣይርኢ ኣይሰምዕ። ግን ብሂወት እስካብ ዘሎ ንምንታይ እዚ ነገር ኣይንገብርን? ኣዶናይ ሓወይ ትሰምዐኒ ኣለኻ? እዚ ሕጂ ዝጀመርካዮ ቻሌንጅ ምስ ወዳእኻ፣ ንኣያና ንተሻለ ፅጋቡ ድማ ናይ ትግርኛ ሙዚቃ ንጉስ ዝኾኑ ንኣኦምም ዝኾነ ቻሌንጅ እናጀምር እሞ ዝኾነ ነገር ንግበረሎም ክብለኩም ይፈቴ። ኩላትኩም ኣብዚ ቻሌንጅ ተቀላቀሉ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ እዚ ሓፍትና ዝበለቶ ጽቡቕ ሓሳብ እዩ። ማለት ከምቲ ዝግበር ዘሎ ኣዶናይ ዝገብሮ ኣሎ ንሪኦ ኣለና ኢና ኣብዚ ማሕበራዊ ሚድያ፣ ብፍላይ ድማ ኣብ ቲክቶክ ንናይ ቀደም ዝነበሩ ኣርቲስታት ብፍላይ እናምፀ ንሶሻል ሚድያ የዕቢ እሞ መኪና ይሽለሙ ገለ ከምቲ ንሪኦ ዘለና። እዛ ሓፍትና ከም ዝበለቶ ድማ ነዞም ክቡር ኣርቲስትና ዝኾነ ነገር ቻሌንጅ ተዘጋጅዩ ገለ መቸም ንሕና ምንም ፎሎ ምባል ንሓና ሓንቲ ነገር እያ። ስለዚ ንዓና ከምኡ ጌርና ሲ ንዞም ኣቦና ጽቡቕ ውህብቶ ክወሃቡ ተንገብር ክብል ይደሊ ኣነ እውን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።